ሓባር እዩ። ካብ ገዛ ስንቂ ሒዝኩም እንተመፂኹም ያው ይግበአኩም እዩ፣ ንሕና እውን ይግበአና እዩ። ክልቴና ዘዝግበአና ኢና ንሰርሕ ዘለና። ህዝቢ ትግራይ ህዝቢ እዩ። ዝነበረ፣ ዘሎ፣ ዝቕፅል ህዝቢ እዩ። ክቡር ህዝቢ እና ኣብ ናይ ባዕልና ጉዳይ እንተመፂና እንተዘይኮይኑ ንኻሊእ ህዝቢ ዘይንነክእ ብሩኻት ህዝቢ ኢና። እዚ ከዓ ዝፀንሐ እዩ፣ ዘሎ እዩ፣ ዝቕፅል እዩ። ድንገት ተፀጊምና ዝሓለፈ 9 ወርሒ ንኩላህና ድንገት እዩ ኮይኑ። ንሕና ከምዚ ዝበለ ፀገም ገጥመና ኢልና ኣይተዳለናን ኩላህና። ግን ገጢሙና። ነዚ ዝገጠመና ፀገም ግን ሓቢርና ተቓሊስና ከም ህዝቢ ንወፀ ኣለና። ሕዚ እውን ካብ ፀገም ኣይወፃናን፣ ግን ካብ ፀገም ከም እንወፅእ ዘረጋግፁ ብዙሓት ነገራት እዮም ንቕድሚት ዝኸዱ ዘለዉ ናይ ዓወት መንገዲ። ህዝቢ ትግራይ ደም ከፊሉ ከም ህዝብታት ኢትዮጵያ ብሓባር ተጠቀምቲ ዝኾንሉ ስርዓት ዝተኸለ ህዝቢ ምዃኑ ዝገለጸ ተጋድላይ ምግበይ ሃይለ፣ ኣብ መሪሕነት ዘሎ ፋሽስታዊ ሓይሊ ምስ ናይ ደገ ሓይልታት ልፍንቲ ፈጢሩ ናብ ዘይንደልዮ ኲናት ኣእትዩ ህዝቢ ትግራይ ንምንብርካኽ ዝገበሮ ፈተነ ብሳላ ስሙር ቃልሲ ህዝብን ሰራዊትን ትግራይ ክሰምር ከም ዘይከኣለ ተዛሪቡ። ዝገርም መንገዲ ካብቲ ሓቢርና ዘቋቋምናዮ ናይ ሓባር መኣድስ ንዓና ደፊኦም ምዕራብን ሻዕብያን ኣእትዮም። ከሓድቲ ንሶም እምበር ንሕና ከሓድቲ ኣይኮንናን። ኣብዚ ሃገር ኩላህና ጽብቕቲ ኣይኮነትን ግደፍ ኢልና ለሚና። ሰላማዊ ሰልፊ ናይ ህዝቢ ትግራይ ቀሊዶምሉ። ናይ 2.7 ሚልዮን ህዝቢ ንመሰል ዓርሰ ውሳነ ኢሉ ብምርጫ ብሕገ መንግስቲ ስለ ዝኸደ ቀሊዶምሉ። ንሶም ካብ ምዕራብ ቅርሺ ለሚኖም ሕዚ ንህዝቢ ትግራይ ኣዴታትን ህፃናትን ንህዝቢ ትግራይን ከንበርክኹ ተጠቒሞምሉ። ንሕና ግን ካብ ዓረብ ይኹን ካብ ኣውሮፓ ካብ ኤስያ ዘምፃናዮ ዩኒቨርሲቲ ኢና ንሰርሕ ነርና፣ መንገዲ ኢና ንሰርሕ ነርና፣ ባቡር መንገዲ ኢና ንሰርሕ ነርና፣ ሃገር ኢና ነቕንዕ ነርና። ጠላሊፎም ጠላሊፎም ያው ኣብ ዘይደለናዮ ኣእትዮምና፣ ግን ተቓሊስና ህዝባዊ ስልጣንና ኣረጋጊፅና ኣለና። ደስ ይበሎ ህዝቢ ትግራይ፣ ደስ ይበለና። እዚ ብሰራዊት ትግራይ ዝምዝገብ ዘሎ ዓወት ቀጻልነት ክህልዎ ህዝብን ሰራዊትን ትግራይ ደጀንን ግንባርን ኮይኖም ንቐጸልቲ ዓወታት ተዋዲዶም ክሰርሑ ድማ ጸዊዑ። ደጀንና ንስኹም ኢኹም፣ ግንባር ንሕና ኢና። ናይ ስራሕ ክፍፍል እዩ። ንስኹም ደጀን ኢኹም፣ ንሕና ግንባር ኢና። ማዕረ እዩ። ደጀን ዘይብሉ ግንባር ኣይዕወትን። ስለ ዝኾነ ንዑ ኢኹም ትሰርሑ ዘለኹም። ሕዚ ዝተወደበ ሎጂስቲክስ የብሉን እቲ ሕጂ ዘሎ ሰራዊት፣ እቶም ደቅኹም ንሕና። ስለዚ እታ ዘላትኩም ተካፍሉና ኣለኹም። ትገብርዋ ነርኩም ትማሊ እውን፣ ሕዚ ትቕጽሉ ኣለኹም። እታ ኲናት ናብ መወዳእታ ክትበጽሕ ከም ትቕጽሉ ከኣ ይኣምን እየ። ኣነ ነቲ ሰራዊት ሒዘ ቃል ኣቱ፣ ንስኹም ከኣ እቲ ሓረስታይ ሒዝኩም፣ እቲ ነጋዴ ሒዝኩም፣ ኩሉ ዘሎ ሃይማኖት መራሒ ሒዝኩም፣ ኣብ ከተማን ኣብ ገጠርን ዘሎ ህዝቢ ሒዝኩም ደጀንና ኣሙቑ።